መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ሓጎስ ክዛረብ ይደሊ። እንታይ እዩ ታራ ዝፃወት ሕጉሳት ክስምዓና? ከመይ ጌርና ኸኒ ዝያዳ ሓጎስ ከም ዝስምዓና ኣብ ህይወትና ክንገብር ንኽእል? ስለምንታይ እዩ ኸኒ ኣብዚ ምዕቡል ሃገራት እቲ ሰብ ሕጉስ ዘይኮነ? ብጠቕላላ ማለት እዩ። ድማ ከዓኒ እቲአን ብኣሞይ ሆርሞን ዝበልክዎን መሊሰ ክጠቕሰልኩም እየ። እንድሕር ጎዲልና ኣሎስ ወይ ዝጎደለና ኮይኑ እንድሕር ተሰሚዕና ከመይ ጌርና፣ ያ፣ እንታይ ክንገብር ከም ዘለና ንኽንቅይሮ ማለት እዩ። ክልተ ካልኦት ሆርሞን ከዓኒ ሽዑ ዘይጠቐስኩዎን እቲ ኣብ ቪድዮ ከይትነውሕ ኢለ፣ ኣብዚ ክጠቕሰልኩም እየ ማለት እዩ። ኣብኡ ዘይነበረ ኣብቲ ሓንቲ ቪድዮ ማለት እዩ። ብጠቕላላ ክንብሎ ንኽእል እንታይ እዩ እቲ ዘጓነፈና ክሳብ ሕጂ፣ እቲ ስምዒት ኣብ ነብስና ብጠቕላላ ዘሎ፣ ከምዚ ቀልጢፍና ዲና ብንእሽተይ ነገር ንሕጎስ ወይ ሞ ኔጋቲቭ ዲና፣ እሱኢታት ወሳኒ እዩ። ድማ ከዓኒ እንታይ ርክብ ኣለና ምስቲ ሰብና፣ ምስቲ ናትና ሰብ ንብሎ፣ መሓዙትና ድዮም፣ ኮኔክሽንስ ብጠቕላላ፣ መሳርሕትና ድዮም፣ ጎረባብትና ድዮም፣ ኣዝማድና ድዮም፣ ያ፣ ቤተሰብና ድዮም፣ ብጠቕላላስን ምስቲ ሰብ ምሳና ዘሎስ እንታይ ዓይነት ርክብ ኣለና፣ እሱ ኣገዳሲ እዩ ንሓጎስና ማለት እዩ። ኣነ ከዓኒ እንታይ ምስ በልኩ ኣገዳሲ ከዓኒ፣ እቲ ማይንድሴት፣ እቲ ኣተሓሳስባ ናይ ህይወት ከማን ብጠቕላላ ኣተሓሳስባ ስኒ እንታይ ዓይነት ማይንድሴት ኣለና፣ እዚ ከዓ ብጣዕሚ ወሳኒ እዩ። ሓጎስ ዝያዳ ክስምዓና ድዩ ጎደሎ እዩ ዝስምዓና? ኣብ ነፍሲ ወከፍ ሓጎስ ኩሉ ግዜ ሕጉስ ክኸውን ኣይክእልን እዩ። ይቀያየር እዩ እቲ ሙድ ናትካ፣ እዚ ክትብሎ ትኽእል ኢኻ። ብጠቕላላ ክንብሎ ንኽእል ከዓ ክልተ ዓይነት ሓጎስ እዩ ዘሎ። ሄዶኒክ ሃፒነስ ዝበሃል ኣሎ። ካብ ሄዶኒዝም ዝመፅእ እቲኦም ቀዳሞት ብዛዕባኡ ዝፀሓፉ እዚኦም ናይ ቀደም ግሪክ እዮም። ሓደ ተምሃራይ ናይ ሶክራተስ፣ ሶክራተስ እዩ ፍሉጥ፣ ኣሪስቶፑስ ዝበሃል ፊሎሶፍ። እዚ እንታይ ከዓ ዝብል፣ ሄዶኒክ ሃፒነስ ክንዛረብ ከለና ናይ ሓፂር ግዜ፣ ንኣብነት፣ ፅብቕቲ ሰዓት ትገዝእ፣ ሾፒንግ፣ ወይ ኣብ ቲክቶክ በብሓደ ፊልም ትርኢ። እዚ ስኒ ንሽዑ ሽዑ ጥራይ ዘሐጉሰካ ነገር እዩ። ወይ ምስ ኣዕሩኽትኻ ትወፅእ ማለት እዩ። እዚ ናይ ሓፂር ግዜ ሓጎስ ዝፈጥረልካ ማለት እዩ። ንናትካ ደስ ዝብለካ፣ ኬፍ ዝህበካ ትገብሮ ነገር ማለት እዩ ብሓፂሩ። እቲ ካልኣይ ከዓኒ ኤንዶሞኒክ ሃፒነስ ዝበሃል እዩ። ኤንዶሞኒክ ሃፒነስ ክንብል ከለና ከዓኒ ንነዊሕ ግዜ ዘሐጉሰካ፣ ናይ ብሓቂ ከዓኒ ትፅዕረሉ፣ ንኣብነት፣ ያ፣ 3-4 ዓመት ተማሂርካ ፅቡቕ ስራሕ ክትረክብ ከለኻ፣ ወይ ውልቃዊ ዕቤት ናትካ ክትፅዕር ከለኻ፣ ወይ ዝኾነ ቻሌንጅ ኣብ ህይወትካ ክትሰግሮ ከለኻ፣ ሽግር ናትካ ክትፈትሖ ከለኻ፣ ዝያዳ ሓጎስ ይፈጥረልካ ማለት እዩ ንነዊሕ ግዜ። ወይ ናትካ ትብላ፣ ያ፣ በዓልቲ ቤትካ ክትረክብ ከለኻ፣ እዚኣ ናተይ ኢልካ ሓድሽ ህይወት ምስኣ ክትጅምር ከለኻ፣ ኩሉ ፅቡቕ እንድሕር ከይድልካ ከዓ ብዙሕ ፅዒርኩም ክልቴኹም ማለት እዩ። እዚ ከዓኒ ኤንዶሞኒክ ሃፒነስ ይበሃል። በርከ ብዙሕ ነገር ብሓንሳብ ትሰግርዎ፣ ድሕሪኡ ከዓኒ ኣብ ዓወት ክትበፅሕ ከለኻ፣ ንሎንግ ተርም ማለት እዩ፣ ሾርት ተርም ኣይኮነን። ንነዊሕ ግዜ፣ ድማ ከዓኒ ቅያር ኣብ ህይወትካ ይፈጥረልካ። ዕቤት፣ ፐርሰናል ግሮት ማለት ስኒ ናትካ ዕቤት፣ ወይ ናትካ ውልቃዊ ዕቤት ይፈጥረልካ ማለት እዩ። እዚ ከዓ ኣብ ዝተፈላለየ ብሓፂሩ ክንብሎ ንኽእል፣ ኤንዶኒክ ሃፒነስ ሾርት ተርም ናይ ሓፂር ግዜ ሓጎስ እዩ። ንሽዑ ሽዑ ጥራይ እዩ ዘሐጉሰካ ማለት እዩ። ኣብ መጻኢ ከማን ብዙሕ ኣይትዝክሮን። እቲ ኤንዶሞኒክ ሃፒነስ ከዓኒ ናይ ብሓቂ ቅያር ኣብ ህይወትካ ዝፈጥረልካ ነገር፣ ንኣብነት ትወልድ ቆልዓ፣ እዚ ከማን ንባዕሉ ኤንዶሞኒክ ሃፒነስ ይፈጥረልካ ክእል እዩ። ሶ እዚኢታት፣ ብጠቕላላ ክልተ ዓይነት ሓጎስ እዩ ዘሎ። ግን ክልቲኡ ከዓ ኣገዳሲ እዩ ክንብሎ ንኽእል ኢና። ባላንስ ግን ክኸውን ኣለዎ። ኩሉ ግዜ ሄዶኒክ ሃፒነስ ጥራይ እንድሕር ኣለካ፣ ከም ድላይካ፣ በቃ ንሽዑ ግዜ ጥራይ ትሕጎሰሉ እንድሕር ኣብ ህይወትካ ኣሎ፣ ኣብ መጻኢ ስኒ ከጣዕሰካ ይኽእል እዩ ክትብሎ ትኽእል ኢኻ። ብርከ ንዘይከውን ምናልባት እቲ ግዜኻ ተጥፍኦ ኣለኻ። ብርከ እቲ ሽዑ ሽዑ እቲ ደስ ዝብለካ ጥራይ ስለ ትገብር ዘለኻ፣ ወላ ሓደ ኣይትፅዕርን ኢኻ ዘለኻ ብሂወትካ። ነቲ ሓጎስ ከም ዝስምዓካ ጥራይ ኢኻ፣ እቲ ዘሐጉሰካ ጥራይ ኢኻ ትገብር ዘለኻ ማለት እዩ። ንግዚኡ ጥራይ ከዓ እቲ ሓጎስ ማለት እዩ ዝፈጥረልካ ክትብል ትኽእል ኢኻ ማለት እዩ። ሓንጎልና ግን እንታይ ይፈቱ እንድሕር ኢልና ከዓኒ፣ ሓንጎልና ከዓኒ እቲ ያ ብቐሊሉ ክንረኽቦ ንኽእል እዩ ዝፈቱ ማለት እዩ። ያ ኩዊክ ዶፓሚን፣ ብቐሊሉ ሓጎስ ክንረኽቦ ንኽእል እዩ ዝፈቱ። ንኣብነት፣ ቲክቶክ ክትርኢ ከለኻ ድዩ ወይ ዝኾነ ኣቕሓ ክትገዝእ ከለኻ፣ እዚ ክተስተብህሉሉ ትኽእሉ። እቲ ፀገም ናይ ከምኡ ከዓኒ እንድሕር ኣስተብሂልኩም፣ ንኣብነት ትፈትዋ ማኪና ትገዝእ ምሽ፣ ክንደይ ዓመት ዝሓለምካላ፣ ምስ ገዛእኻያ ግን እቲ ሓጎስ ንሓፂር ግዜ ጥራይ እዩ ዝስምዓካ። ኣየዕግበካን እዩ። ንነዊሕ ግዜ ይኮን ዘዕግበካ፣ ንሽዑ ግዜ እዩ ዘዕግበካ። ወይ ፅብቕቲ ሰዓት ድዩ ወይ ንበሎ እዚኣ ሓዳሽ ኣይፎን መፅያ ዘላ ክትገዝእ ትደሊ፣ ከይገዛእኻያ ከለኻ ከማን ዝያዳ ትሕጎስ። ምስ ገዛእኻያ ግን ብዙሕ ሓጎስ ኣይስምዓካን እዩ። ስለዚ ንሓፂር ግዜ እዩ እዚ ከምዚ ዓይነት ሓጎስ ዘሐጉሰካ። እዚ ከዓ ኣብቲ ሄዶኒክ ትሪድ ሜል ኣቲኻ ኣለኻ ማለት እዩ። ማለት ድሕሪኡ ከዓ መሊስካ ካልእ እዩ ዘድልየካ። እዚ ከዓ እቲ ቀንዲ ምኽንያት እቲ ሰብ ኣብ ሃብታም ዓዲ ዘሎ፣ ኣብ ፅቡቕ ዓዲ ዘሎ፣ ኩሉ ፋይናንሽሊ ድዩ ኩሉ ሴኩሪቲ ዘለዎ፣ ፀገም ዘይብሉ፣ ኖርማል ኣብቲ ሃብታም ዓዲ ኩሉ ሰብ ሕጉስ ክኸውን ይግብኦ ነይሩ ምሽ? ግን ብቐሊሉ ኩሉ ስለ ትረኽቦ፣ ንግዚኡ ጥራይ እዩ ከማን ዘሐጉሰካ። ብግልብጥሽ ግን እንድሕር ብመፅናዕቲ ሪኦ እሞ ኣብቲ ሃብታማት ዘሎ ሰብ ኣብ ፅምዋ ድዩ፣ ኣብ ጎደሎ ሓጎስ ዘለዎ ድዩ፣ ወይ ፓኒክ ኣታክ ድዩ፣ እዚ ኢታት ከዓ ኣብቲ ሃብታማት ዓዲ ዝያዳ ይርከብ ማለት እዩ። ኩሉ ማትሪያል፣ ገንዘብ ኩሉ ኮለና ማለት እዩ። ስለዚ ስኒ፣ እዚ ከዓኒ የርእየካ እቲ ሓጎስኒ ንግዚኡ ጥራይ እምበር ቀጻሊ ኣይኮነን። ናይ ብሓቂ ዲፕ ኣብ፣ ያ፣ ኣይኮነን እቲ ሓጎስ፣ ሎንግ ላስቲንግ ሓጎስ ኣይኮነን ማለት እዩ። ሕጂ ግን ክንሓትት ከለና እንታይ እዩ ግን ናይ ብሓቂ ዘሐጉሰና እንድሕር ኢልና፣ ሓደ ብጣዕሚ ኣገዳሲ ስትሮንግ ሪሌሽንሽፕ፣ ሰብ፣ እቲ ሰብ ናትና ንብሎ ኣብ ህይወትና፣ ፋሚሊ ድዩ፣ መሓዙትና ድዮም፣ የዕሩኽትና ድዮም፣ ኣባላት ናይ ማሕበርና ድዮም፣ ብዘየገድስ መን ከም ዝኾነ፣ ኦፍ ኮርስ ፋሚሊ ኩላት፣ ኦፍ ኮርስ ፋሚሊ ኢኻ ትብል መብዛሕትኡ ግዜ፣ ግን፣ ንኣብነት ዝኾነ ካልእ ከማን ክኸውን ይኽእል እዩ። እቲ ሪሌሽንሽፕ፣ ብጠቕላላ፣ ምስ ዝተፈላለየ ሰባት ዘለና ቀዳምነት እሱ እዩ ኣገዳሲ እዩ ዝበሃል። ወዲ ሰብ እሱ ብኸምኡ እንድሕር ዓጊቡ፣ ኣገዳሲ እዩ ማለት እዩ። እሱ ወሳኒ እዩ። ክሳብ ክንደይ ሓጎስ ወይ ሕጉስ ዝኾንካ ኣብ ህይወትካ፣ እቲ ኣንጻሩ ከዓ ጽምዋ ማለት እዩ። ጽምዋ ከዓኒ ያ ቀታሊ ሓጎስ እዩ ክትብሎ ትኽእል ኢኻ። ኣብ ከምኡ ከዓ ንበይኑ ምናልባት ቪድዮ ክሰርሕ እየ። ዝተፈላለየ ጽምዋ እንድዩ ዘሎ። እቲ ጽምዋ ከማን ኢንጆይ ክትገብረሉ ትኽእል ግዜ ከማን ኣሎ። ማለት ስኒ ናብ፣ ያ ክሪያቲቪቲ ኮይንካ ዲኻ፣ መጽናዕቲ ዲኻ ትጥቀመሉ፣ ንስራሕኻ ዲኻ፣ ሕጉስ ኮይንካ በይንኻ ኩሉ ክትገብር ትኽእል ኢኻ። ግን፣ ክነውሕ የብሉን። ስለዚ ኩሉ ግዜ፣ ምስ ሰባት ናትና ትብሎም፣ ካብ ብልብኻ ትቐርቦም ከዓ ካብ ኩሉ እቲ ሪሌሽንሽፕ፣ ኤሞሽንስ ስኒ ስትሮንግ ክኸውን ኣለዎ። እሱ ቀዳማይ፣ ወሳኒ ኣብ ሓጎስ ክስምዓና ማለት እዩ። ከምኡ ከዓኒ ፊዚካል ኣክቲቪቲ፣ እዚ ከዓ ምንቅስቃስ፣ ስፖርት ምግባር፣ ምሕምባስ፣ እዚኢታት ኣገዳሲ እዩ። ኤንድ ኦፍ ኮርስ ከዓኒ፣ ኣገዳሲ ዝኾነ ከዓኒ ከም ሳልሰይቲ ነጥቢ፣ ክስታይ እቲ ውልቃዊ ዕቤት ናትካ ማለት ስኒ ትምህርቲ ዲኻ ወዲእኻ፣ እቲ ስራሕኻ ትሰርሖ ዘለኻስ ክሕጉሰካ፣ ኣብቲ ትውዕሎ ዘለኻ፣ ሕጉስ ክትከውን፣ እቲ ትገብሮ ዘለኻ ኣብ ህይወትካ መብዛሕትኡ ግዜ ክሕጉሰካ፣ ክዕግበካ፣ ሕጉስ ክትከውን ብእኡ፣ በቲ ስራሕኻ ድዩ፣ በቲ ትምህርትኻ ድዩ፣ ወይ ኣደ እንድሕር ኮንካ በቲ ደቅኻ ተዕቢ ዘለኻ ድዩ፣ ወይ ኣብ ገዛ ዘለኻ ከማ እንድሕር ኮንካ በቲ ኣብ መዓልታዊ ህይወትካ ስኒ ዕጉብ ክትከውን፣ ድማ ከዓ ትርጉም ክትረኽበሉ፣ ማለት ስኒ ሕጉስ ኮንካ ክትገብሮ ግዴታ ጥራይ ከም ዘይኮነ፣ ብጠቕላላ እንታይ ኣብ እዚ ሃዋርድ ዩኒቨርሲቲ ስታዲ ዝረኸብዎ፣ ወዲ ሰብ እቲ ገንዘብ ጥራይ ኣይኮነን ዘሐጉሶ፣ እቲ ስራሕ ንባዕሉ ስኒ ክሳብ ክንደይ ዘሐጉሶ እዩ ወሳኒ። ንኣብነት ክሳብ 75,000 ኣብ ዓመት ማለት እዩ ዶላር፣ 75,000 ዶላር እንድሕር ኮይኑ ክሳብ ሽዑኡ እቲ ሓጎስ ማለት ስኒ እንዳተሓጎሰ እዩ ዝኸይድ ክሳብ ሽዑኡ። ድሕሪኡ ዝረኽቦ ንኣብነት 80,000 እንድሕር ኮይኑ ግን እቲኣ 75,000 ናብ 80,000፣ 5,000 ኣብ ዓመት ማለት እዩ ዝያዳ ብዙሕ ፍልልይ ኣይትሪኦን ኢኻ። ወይ 100,000 እንድሕር ኮይኑ ስኒ እቲ ፍልልይ ኣይትሪኦን ኢኻ ብዙሕ። ስለዚ ስኒ ክሳብ ውሱን ገንዘብ እቲ ናይ ደሞዝካ ከማን ትወሃቦ ዝያዳ ሓጎስ ናትካ ክበዝሕ ይኽእል እዩ። ካብ 75,000 ንላዕሊ እንድሕር ኮይኑ ኣጸቢቑ ግን እቲ ፍልልይ ዝነበረካ ሓጎስ ግን ኣይ ብዙሕ ፍልልይ የብሉን ማለት እዩ። ኣብኡ ከዓ እንታይ እዮም ከርእዩ ደልዮም? ኣይ ሆፕ ይርዳእኩም። ሃዋርድ ዩኒቨርሲቲ ክትርእይዎ ትኽእሉ ኢኹም፣ ክትፍትሽዎ፣ ዝረኸብዎ ብሪሰርች ማለት እዩ። እዚ ከዓ እንታይ እዩ ዝነግረካ? እቲ ገንዘብ ጥራይ ኣይኮነን ወሳኒ ኣብ ህይወትካ። ኣነ ከዓኒ ኩሉ ግዜ እንታይ ይብል፣ ምዚ እዚአን ዝበልኩኹም እቲ ኣተሓሳስባኻ ከዓ ብጣዕሚ ወሳኒ እዩ። ክሳብ ክንደይ ኣብ እቲ ኣተሓሳስባኻ እቲ ህይወት ስኒ ከመይ ኢኻ ትሪኣ፣ ብጠቕላላ እዚ ከዓ ወሳኒ ይብሎ ማለት እዩ። And of course ከዓኒ ሓጎስ፣ ብዛዕባ ሓጎስ ክንዛረብ ከለና ከዓኒ ናይ ስፖርት ዝገበርካ ገለ ጥራይ ዘይኮነስኒ ባዲ፣ ማይንድ፣ ስፒሪቹዋሊቲ፣ እዚ ከዓ እንታይ እዩ? እቲ ነፍስ፣ እቲ ባዲ ጥዕና ክህልወካ፣ ናይ መንፈሳዊ ህይወት ናትካ ስፒሪቹዋሊቲ ብዘየገድስ ኣይ ናይ ሃይማኖት ከም ዘለኻ፣ ማይንድ ከዓኒ እቲ ሓሳባትካ ከመይ፣ እንታይ ዓይነት ሓሳብ እዩ ዘለካ፣ እዚኢታት ከዓ ኣገዳሲ እዩ ማለት እዩ። እቲ ባላንስ ክትከውን ኣብ ህይወትካ ማለት እዩ። ሕጂ ናብቲኤን ሆርሞንስ ክንቅጽል ኢና እሞኒ መሊሰ ክነግረኩም እየ። እንተ ውሒዱ ተሰሚዕካ እንታይ ክትገብር ትኽእል ክንዛረበሉ ኢና ማለት እዩ።